ግን ካብቲ ሲነማ ደህደሞስ እንታይ እዩ ነቲ ስራሕ? እዛ ትብላ ዘላ ሕጂ ጽብቕቲ መገምገሚት እያ ነይራ። ምኽንያቱ እቲ ኣብ ናይ ሲነማታት ድዕፀዎ ግን ኣነ ፍላሽ ኮይኑ እዩ ዝስምዓኒ። እቲ ፊልም ብፍላሽ ሰብ ክረኽቦ ስለ ዝጀመረ። ምኽንያቱ ኣብቲ እዋን እቲ ደርከብናሉ ንሕና VHS ካሴት እዩ። ሓንቲ ፊልም ተሰሪሓ ክብሪ ነይርዋ። ሕጂ ኣብ ገዛኻ ክትወዛ ከለኻ እታ ናይታ ካሴት ኣሽሙላ ሰብ ልክዕ ጎረቤት ንጎረቤት ትለማመን ነይሩ ንካሴት። 120፣ ካብ 100 ስጋብ 125 እያ ትሸየጥ እታ VHS ማለት እዩ፣ ናይ ፊቸር ፊልም። VHS ካሴት ናይ ፊቸር ፊልም ካብ 100 ስጋብ 125 እያ ትሸየጥ ነይራ። ሽዑ ናብቲ እዋንቲ ነጋዶ እዮም ዝረብሕሉ ሞስትሊ። ሓፈሻ ኣብቲ እዋንቲ ሽዑ እቲ ሰብ ልክዕ እቲ ዘለዎ ዳርጋ ብዙሕ ገዛውቲ ከማን ንዐንስ ክገዝአን ክውንነን ጀሚሩ። ምክንያቱ ፊልምታት ሃገርና ክርኢ ማለት እዩ። ተረዲኻኒ? ሽዑ እንዳኸደ እንዳኸደ ሓንቲ ፀገም መፅያ፣ ብሴንሱር ክሓልፍ ተባሂሉ። ሕጂ ኣብቲ ናይ ሴንሱር ከዓ ፀገማት መፅዩ። ኣብ ክንዲ ቀልጢፉ ዝመፀካ ይድንግየካ፣ ኣብኡ ሒዞም ይኸፉ። ሓላፍነት ድወስድ ሰብ የለን። ብዙሕ ፀገማት እዩ ዝመፅእ። ፊልምታት ክሰልኩ ጀሚሮም ሽዑ። ኣብኡ ይጠፍእ ነይሩ። እወ፣ ክሰልኩ ጀሚሩ ፊልም። ንኣብነት እንታይ እቲ ሓላፍነት፣ ኣብቲ እንዳ ዜና ዝሰርሑ ሰባት እቲ ፊልም ንሕማቕ ዘይኮነስ ዋላ ግዜ ረኺቦም ንኽርእይዎ ንኽግምግምዎ ገዝኦም ሒዞም ይኸዱ። ኣብ ገዛ ከዓ ፋሚሊ ኣሎ። ኣብዚታት ሕጂ ፀገም ክፍጠር ጀሚሩ። ውላድ ኣለካ ወይ ሓው ሓፍቲ ኣለውኻ፣ ንዕርክቶም ንመሓዞም ከርእዩ ይጅምሩ። ገለ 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 በዚታት ሕጂ ብዙሕ ፀገማት ይመፅእ። ሓደ እቲ ፀገማት ሕጂ ሓደ ኣብ እዚ ፊልምታትና ሰሊኾም ምውፅኦም፣ ካልእ ሰሪሕካ ወዲእካ ኣይትኸውንን እያ ምባል። ኣነ እታ ፊልምስ ኣይትኸውን እያ ብለዋ። ምክንያቱ ፊልም ወሃበና ብሉ ስለ ዝነበሩ፣ መዓት ገንዘብ ፈሲስዎ፣ መዓት ገለ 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 ተገይሩ፣ ኣብዚታት እውን ፀገም ክመፅእ ጀሚሩ ማለት እዩ። ድሓሪ ድሕሪ ክንደይ ተኣሽሙ ድርሰት እቕረብ ተባሂሉ ማለት እዩ። ሽዑ ግን ኣብዚ ነገር እዚ እቲ ነገር ግን እንዳሞተ ኸይድ ነይሩ። ፍላሽ እያ። ሕጂ ባይ ዘ ወይ ዝያዳ ግን ፍላሽ ነቲ ማለት ኤዲተር ከውፅኦ ይክእልን እንዲ። ምክንያቱ ሎሚ ፊልምኻ ተውፂእካስ ድሕሪ መዓልቲ ኤዲት ግበረለይ ድብሎ የለን። ሶ ኣብቲ ከማን ዝዝክሮ ኣነሲ ሳምፕል ድብል ፊልም መፀና ነይሩ። ሓንቲ ካብቲ ከማን ተስሕቕ ነገርሲ ብዛዕባ ብፍላሽ ዝተሰርቀት ፊልሙ፣ ሓንቲ ፊልም ተሰሪሓሲ ንባዕላ እሳ ተሰሪቓ። ናይ መን እያ ነይራ? ፍቄ፣ ናይ መን እያ ነይራ? ራስታ። እታ ፊልም ሲ ብዛዕባ ብፍላሽ ከም ተሰረቀቶ እዩ። ኣምለሶም ዶ ኸውን? ኣምለሶም ኣብርሃ ከምዚ ፅንዓት ሃብካ ኢሎም በፅሕዎ። እዎ፣ መፅዎ ገለ ይብፃሕ። ናይ ኣምለሶም ኣብርሃ። እዎ፣ ልክዕ። እሳ ንባዕላ ተሰሪቓ። ሕጂ ከምኡታት ከጋጥም ጀሚሩ። ኤኒወይ ሲ እታ ስደተኛ ትብል ፊልምኻ ሲ ንሰብ ጥራይ ደይኮነት ሲ እቲ ፊልም እውን ስደተኛ እዩ ደሎ። ምክንያቱ ሲነማ እንዲ ነይሩ ገዝኡ ወይ ቲቪ እዩ ገዝኡ ንፊልም። ኣብ ዩቲዩብ ዕንክል ይብል ምህላውስ ስደተኛ ኮይኑ ኣሎ። እሱ እውን ከማና ንገዝኡ ይምለሶ እዩ ድበሃል። ኦኬ፣ እሞ ናብ ሓደ ነገር ከንጥረካ። እዛ ስደተኛ እንዳረኣኽዋ ከለኹ ሲ ሓደ ኣሎ ካራክተር መምህር ሓጎስ፣ መምህር የማነ ሓጎስ ትሰርሖ ሲ ኣብ ርእሰይ ደሎ ካራክተር ኣሎ። ኩሉ እታ ፊልም ክንሪኣ ኣብ ሲነማ ገለ ርእሶም እዩ። ዳግማይ ህይወት ክመልሰካ ናብኣ። ሓንቲ ኣላ፣ ብኣ ክንጅምራ ደስ ትብለኒ ማለት እዩ። መጀመርታ ምስቲ ተጋዳላይ ናብ ከተማ ዳኣተወ ማርካቶ። ክትራኸቡ ከለኹም ትብልዋ። መፂኻ እንታይ ኢኻ ትብሎ? ካብ ብኽርቢት ትውልዕ ደኣ ላይተር ምሃብኩኻ ነይረ እንዲ። ክብረት ይሃበለይ። ኣነ እውን መነፀር መወልወሊ መወልወሊ መነፀር ምሃብኩኻ። ምሃብኩኻ። ሽዑ እሞ ኣብ የቐኒየለይ። እሞ ዓርቢ ሰዓት 5 ኣብ ቦሊውድ ኖ፣ ኖ። ትብሎ። ኖ፣ ኖ፣ ኣብ ቦሊውድ፣ ኣብ ዓካት ዶ? ንሱ እዩ ድብል። ሽዑ የቐኒየለይ። እሞ ዓርቢ ሰዓት 5 ኣብ ቦሊውድ ኢልካያስ፣ ቀዳም ሰዓት 4 ኣብ ዓካት ኣይሓይሽን? ኦኬ፣ ሲ ዩ ኢኹም ትበሃሉ። ትኮድ ማለት እዩ። ኬፍ እዩ ድበኒ እቲ ዲያሎግ ገለ ክዝክሮ ከለኹ። ኣብ ሓቀኛ ታሪክ ዝተመርኮሰት እያ ዳግማይ ህይወት። እወ። ብዛዕባ እታ ፊልም እሞ ጽናሕ፣ እቲ ፍጻሜ ከም ሰብ ማለት ብዕድመ ኣርኪብካሉ ዲኻ ክፍጸም ከሎ፣ ወይ ማለት ብዕድመ ጥራይ ደይኮነሲ ብተዘክሮኻ ገለ እቲ ዛንታ? እቲ ዛንታ፣ you know፣ ኣብ ኤርትራስ መዓት ከምዚ ትንግርቲ ዝኾነ ነገር ተፈጺሙ። ሕጂ እዚ ዛንታ እዚ ኣብ እንዳ ጥንስቲ ማለት ብዕዳጋ ሓሙስ ከም ዝተፈጺሙ እዮም ዝብሉና ነይሮም። እዚ ምዃኑ ይፈልጥን ኢና ንሕና። እዋ፣ እዋ። ብሓፈሻ እንዳ ጥንስቲ ዕዳጋ ሓሙስ ከባቢ ዕዳጋ፣ እቲ ብሓጺሩ እቲ ፍጻመ ዝተፈጸመሉ ኣብ ከባቢ ዕዳጋ ሓሙስ ጥንስቲ እያ ትበሃል፣ እንዳ ስዋ እዩ። እዋ። ኣብኡ እዩ ተፈጺሙ እቲ ፍጻመ ማለት እዩ። እቲ ዝደርእ ጥንስቲ ስርዕቲ እያ። እቲ ናይ ሓፋሽ ውድብ ስራሕ ከዓ ኣብ ገዛ ስራሕ ነይሩ ማለት እዩ። ልክዕ ነቲ ሰብ ዝደለይዎ ከዓ ቀቲሎም ኣብ ገዛ እዮም ቀቲሎም። እቲ ሓላፊ እተቐተለስ ኣብኡ እዩ። ሕጂ እቶም ካብ ሰምበል ዝወፁ እሱራት፣ እዋ። እቲ ማስ ከመይ ዓይነት ዜና ነይሩ ሽዑ ማለት እዩ? ኣብ ኣስመራ እቲ ወይ እቲ ሃዋህው ሽዑ ከመይ ተቐይሩ? እወ፣ እዝን መዓስ ይመስለካ? እዚ 74 ኦኬ። እዩ። ሕጂ እዚ ጀብሃ ዘውፅኦ እሱራት እዮም። ናይ ብሓቂ እኮ እዩ። እወ፣ እወ። እወ። ሕጂ ሽዑ እቲ ኣብኡስ ብጅግንነት ተዋስኦ እዩ እቲ ሰብ። እዚ ዝኸድዕ ደሎ ማለት እዩ። እወ። እቲ ዝኸድዕ ደሎ ሲ ያ። ካብ በረኻ መፂኡ። ያ። ልክዕ እቲ ምስጢራውነት ሓልዩ ተመሪፁ ከም ሰብ ነቲ ዓቢ ጅግንነት ፈፂሙ። ፈፂሙ እታ ዝተደለየት ነገር ተሰሪሓ። እዚ ሰብ ዝተባኢሱ እዩ ዝኣቱ ዘሎ ምስ ሓለፍቱ። ሕጂ እቲ ፍጻመ እዚ ይመስል ማለት እዩ። እቲ ኩነታት ግን ኣብቲ እዋን ንኣሽቱ ነበርናሉ፣ እዚ ከምዚ ወፂኦም፣ ከምዚ ኮይኑ ክንብል ከለና ንሰምዕ ኢና። ያ። ብሓፈሻ ግን ድሓር ስራሕ ኮይኑ መፂልና ንዓና ማለት እዩ። ያ፣ ያ። እምበር ልክዕ ንኣሽቱ ከለና ደርከብናሉ ማለት እዩ። ሕጂ እስከ ብዛዕባ እታ ስራሕ ንእሽተይ የዕልለና፣ ማለት ካብ ደራሲኣ ጀሚርካ ከመይ ኢኻ ካስት ተጌርካ? ማለት ትብሎ ዘሎ ካራክተር ሲ ቀሊል ካራክተር ኣይነበረን። ከመይ ዕለና? ዳግማይ ህይወት፣ ኣና ኣዝየ እንድዒ በቃ። ሓደ እዋን ዝዝከረኒ ሲ ቢንያም ብእምነት ቢስ ቪድዮ ፕሮዳክሽን፣ የዕሩኽ ኢና፣ ዝያዳ ናይ ስራሕ የዕሩኽ ኢና። ዮናስ ተዓገስ ደሊካ ኣሎ ይብለኒ። ሕጂ ምስ ዮናስ ብዙሕ ሰላም የብልና። ማለት ከምዚ ኣብኡ ይረኽቦ እሞ ሃይ ተደይኮይንስ ዋላ ሓንቲ ብዙሕ ረኸ የብልና። ኣፍልጦ። ሕጂ ሜይቢ ቢንያም ነጊርዎ ዝኸውን። ኣዎ። ቢንያም ነጊርዎ ዝኸውን። የማነ ብለኒ፣ ዮናስ ተዓገስ ደሊካ ነይሩ ብለኒ። ኦኬ፣ እታ ቆጸራ ይወሃባ። ኣብ መሶብ ወርቅ ዝበሃል ነይሩ፣ ኣብዛ ኮምሳራት ሓማሴን ያ። ከባቢ፣ ኣብኣ ኢና ንቋጸር፣ ምሸት እዩ ነይሩ። ኣብኣ ይኸይድ ማለት እዩ። ንዮናስ ተዓገስ ረኽቦ። ኣብ ርእሰይ እንታይ ኣሎ ሕጂ ኣነ? ፊልም ክሰርሕ እዩ። ጀስት ዳይሬክቲንግ ገብረሉ ኣነ። እሳ ጥራሕ እያ ነይራ። ኤኒወይ፣ ኮፍ ኢልና ኣዕሊልና፣ ድርሰት ከም ዘላቶ፣ ከም ሓደ ጠባይ ከም ዝሃበኒ ይነግረኒ ማለት እዩ። ሕጂ እቲ ጠባይ ይነግረኒ፣ ርእሶም ብለኒ፣ ውዕል ብለኒ፣ ቅድም ከንብባ። ዓንተ ወይ እንታይ ኢልና ኣዕሊልና ነርና? ዛንታ ቅድም ክፈትዎ ኣለና ኣነ። ያ፣ ያ። ምስ ፈተኽዎ እየ። ናይ ፈትኽዎን ኣይሰርሖን። ያ። እዚኣ እታ መጀመርታ ናተይ። ያ። ምክንያቱ ኣነ ተደይፈትኽዎ፣ ናተይ ኦዲየንስ ኣይፈትዎን። ተዓዛቢየይ ክፈትዎ ይክእል። ምክንያቱ ብሓይሊ ድየ ከውሕጦ? ኣነ ክፈትዎ ኣለኒ። እንዳፈትኽዎ ክሰርሖ ክእል ኣለኒ። ያ። ሽዑ ፍተዎ ክብሎ ጸገም የብለይን። ምክንያቱ ተፈትየዮ ኩሉ ክህቦ እየ። ያ። ስለዚ እቲ ተዓዛባይ ከዓ ኩሉ ሂቡ ክርእዮ እዩ። ያ። ኤኒወይ፣ ሻሂ ሰቲና፣ በል እዚ ኣንብባ ብለኒ፣ ኣንቢበያ፣ ኣዝየ ፈተያ። ነብሰይ ረኺበዮ ርእሶም። ረኺብካዮ ዶ ነብስኻ ኢልኒ፣ ርእሶም ኢለዮ፣ ስዎ ኢሉኒ። ብጣዕሚ እየ ተሓጒሰ፣ ኣዝየ ተሓጒሰ ሽዑ። ያ። ሕጂ እቲ ስራሕ ክጅመር ተባሂሉ፣ ሓቂ ሓይሽ፣ እቶም መብዛሕትና ዝመጻና ተመክሮ ዘለዋ ሰብ እያ። ሕጂ ናይ ምእላይ ጸገም የብልናን። ኩላትና ኢህን ሚህን ንበሃሃል ኢና። ብዕድመ ዳርጋ መዛኑ ኢና። ኩላ ሽግር ሪኣ ዝሓለፈት፣ ብገለ ዝመጸት፣ ገለ ገለ ደስ ዝብለካ ቲም እያ። እታ ጋንታ ማለት እዩ፣ እታ ናትና ነበረት። ስለዚ ኣዝዩ ልዑል ፍቕሪ ነይርና። ንረዳዳእ ነይርና። ልዕሊ ዝኾነ ግን ዮናስ ተዓገስ ናጽነት ይብልና። እቲ ናጽነት እንታይ እዩ ሕጂ? ካብ ሓሳብ ከይወፃና ክንምልእ ድላይና ክንገብር። በዚ ሃብቲሙ ዋላ እቲ ዛንታ ናይ 74 ናይ ሽዑታት ፍጻመ ይኹን፣ ኣብቲ ፍጻመ ኣቲኻ ግን እቲ ኣርቲስቲክ መገዲ ወሲኽካ ንኸተመቅሮ እቲ ሓይሊ ሂብና እዩ፣ ኣይደረተናን ዮናስ ንዓና። ንኣብነት ንባዕሉ እዚ ኦሪስ ሴኮ ገለ ዝበሃል ባዕልና ዘምፀናዮ። ከመይ እንድሕር ኢልካ ንሕጂ ንኣብነት፣ ንሕና ዝዓበናሉ እዋናሲ ሰዓታት ናይ ኣቦታትና ኦሜጋ፣ ኦሪስ፣ ሴኮ፣ ሮመር ዝበሃላ ሰዓት ነይረን። ሶ ሰብዓታት እንድሕር ኮይኑ እቲ ፍጻመ በዚ ዝተገበርናዮ ዝበሃል ዲስካሽን ነይሩ ማለት እዩ። ሶ ኣብዚ እዋን እዚ ኦሪስ ሴኮ ክልተ ዓይነት ሰዓታት እየን እዚአን። እሞ ከዓ ሞደአን ወይ ፋሽን ናተን ወይ ከዓ ኣገልግሎተን ስጋብ ሕጂ ዘሎ። ሕጂ ብዙሕ ተዛቲና ከምዚ ኮድ ጌርና ማለት እዩ። ካልእ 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 ብዙሕ ዝወሰኽናዮ ነገር ነይሩ። እዚ ሕጂ ንዮናስ ኣዝየ ዘመስግኖ፣ ምኽንያቱ እቲ ስራሕ ሓይሉ ንዓና ሓይሊ ሂቡ ነቲ ደራሲ ወይ ከዓ ነቶም ፕሮዲስ ዝገበሩ ከም ዝውንጨፉ ገይርዎም ማለት እዩ። ስለዚ እቲ ቲም፣ እቲ ጋንታ ናትና ስራሕ ኣዝዩ ሓያል ነይሩ። ልዕሊኡ ከዓ እንታይ ነይሩ? ኣነ መምህር እየ። ኣብቲ እዋን እቲ እምባዶርሆ መምህር ነይረ። እንድሕር ስእሊ ኣለና፣ መኪና ሒዞም እምባዶርሆ እዮም ዝመፁ። ወሲዶም ተደሪረ ገለ መለ ስራሕ ኢና ንኣቱ። ስራሕ ወዲእና ሰዓት 1 ገለ ገዛ የብፅሑ። እዚ ድሕሪ እቲ ትሬኒንግ እዩ። እዚ ነይርና። ካልእ እዚ ዲስፕሊን ብሎ ፓንክቹዋሊቲ ማለት እቲ ግዜ ምሕላው ዝበሃል መኮነን ወልደኣብ ኩላትና ከምኡ ኢና፣ ግዜ ንሕሉ ኢና። መኮነን ወልደኣብ ዝያዳ ኣብታ ቦታ ኣብ ግዜኡ ይመፅእ። ቀዲመ ኢልካ ተመፂኻያስ መኪንኡ ተቢላ ካሜራማን በቲኻ ትሪኣ። ዋ መኮነን መፂኻ ትብል። መኮነን 5 ወይ 10 ደቂቕ እንድሕር ደንጊኻ መኪንኡ ልዕሊ የለን ማለት እዩ። ኣብ ከምዚ ሕጂ ደሓን ኢና ነይርና፣ ፅቡቕ ነገር ነይርና። ንኣብነት ኣብቲ ጠባይ ከም ዓርከይ ኮይኑ ዝሰርሕ ወይ ከዓ ናይ ጳውሎስ ካራክተር፣ ናይ ጳውሎስ ኣቦ ሄለን ጠባይ ሒዙ ድዋሳእ መምህር ገብረሂወት ጎይትኦም መርዒት ሓፈሻዊ መምህር ነይሩ ኢንግሊሽ። ከምኡ ከዓ የለን ዓርከይ እዩ። ትንፋስ ዓርከይ ነይሩ፣ ዓርኪ ርእሰይ እዩ። ሰዓት 7 እንድሕር ተቋፂርካ 7 ኣሎ። ሰዓት 9 ተቋፂርካ ሰዓት 9 ኣሎ። ሕጂ 5 ወይ 10 ደቂቕ እሰርቆ ኣነ ኩሉ ግዜ። ድሕሪ ሓደ መዓልቲ ክቕድሞ እየ ኢለሲ ካብቲ ተቋፀርናሉ ግዜ 10 ደቂቕ ቀዲመ እየ ፀኒሐ። ሽዑ መፅእ ኣነ ቀዲመ እየ ፀኒሐ። ገይረ ኢለ ሎማዓንቲ ቀዲመካ መፅአ 7:10 ጎደል መፅአ ተብሎስ መን እሞ ንፉዕ ድብለካ መሲልካ ኢሉኒ። እታ ማለት እታ ሰዓት እያ። እታ ሰዓት እያ። ኣብ ግዜኡ ደገድሶ እምበር ቅድሚ ምምፃእሲ ዓሻ ካይድብለኒ ኣሎ። ምክንያቱ 10 ደቂቕ 15 ደቂቕ ሲ እንታይ እሞ ንዕኡ ንምንታይ ጠፊኡ? ሕጂ ኣብቲ ንምንታይ ንምግላፅ እየ ግዜ ክኸብር ቦሮ። ከምዚ ዓይነት ሰባት ኢና ነርና። ኩሎም ኣዝየ ዘመስግኖም ኣብ ዘለኽዎ ኣብ ዝኸድክዎ ሰሙን ኣብ ዘለዎ። ንሳ ዶ ትኸውን ማለት እንኳዕ ሰራሕክዋ ኢልካ ቁፅሪ ሓደ ምስ ሰራሕካያ ዶ ከም ፊልም ንዳግማይ ህይወት? እወ እወ፣ ዳግማይ ህይወት ይሰርዓ እየ። ዋላ እቶም ናተይ የዕሩኽ ክትረኣይ ከላ ኣብ ካልእ ከይረኣኹ ኣብቲ ፋይናል እንዳወየ ክመፅእ ይፈልጡን እዮም። ሕጂ ንዓይ ኣብቲ ፋይናል ክበፅሕ ከሎ ኣብታ ካብ ሆቴል ሓማሴን ወፂእ ከይድ ከሎ ንዓ ክሪኣ እየ። ኣለዋ ኣብኡ ድፈትዎን ምርኢታት ኣለዋ፣ ኣርባዕተ ድየን ሓሙሽተ ኣዝየን ዝምስጣኒ፣ ከምኣ ጌራ ትምስጠኒ ግን የብለይን። ሕጂ ዋላ ኣብ ድዋዓልኩ ውዒለ ግዜ ተቋፃፂረ ኣብ ደላታ ቺነማ ኣብ ፋይናል ኣቱ በቃ ፅልል። ፅቡቕ። እምበር ናተይ ስራሕ ሕጂ ሻቕሎት እዩ። እቲ ሓይሊ ናይቲ ምልባስ ኣብ ሻቕሎት እዩ ቀንዲ። ተራእዩ። ኣብቶም ክልተ መማህራን እቲ ክፉእ መምህር ኣብኡ እዩ። ኣነ ግን ብፍሉይ ማለት እንታይ እዩ፣ ታሪኽካ እንድዩ ናትካ ተኮይኑ ናትካ እዩ። ብዙሕ ነገር እዩ ሒዙ ዘሎ እቲ ፊልም፣ ብፍላይ እቲ ስለ ናጽነት ኢሉ ብዙሕ ግዜ ሲ ብዛዕባ እቲኦም ኣብ በረኻ ዝተሰውኡ ደኣ እምበር እቲ ኣብ ከተማ ኮይኑ ኣብ ማእከልታ ሓዊ ኮይኑ ዝሰርሕ ሰብሲ I don't know ብዙሕ ኣይነልዕሎ፣ ግን ብጣዕሚ እዩ ዘድንቐኒ ንዓይ ማለት እዩ። ማለት ሲ ኩሉ ሰብ ሓንቲ ህይወት እንዲ ድውንን እዛ ህይወትካ እዚኣ ኸዓስ ኣበየነይቲ ደቂቕ ምዃና ኣይትፈልጥን ከም ትውሰድ። ብዓብዩ ኸ እቲ ምውሳድ ጥራይ ከማን ኣይኮነን፣ ብጥይት ክትቅተል ገለ ሓንሳብ ሲ በቃ ምሻሎ ጸጋ እዩ። ትሒዞም ምስጢር ከተውፅእ ደሳቑ ኢኻ ገለ ኩሉ እቲ ንፈልጦ ነገር ማለት እየ። ሶ ከምኡ ዓይነት እቶም ኣብኡ ዘለዉ ካራክተርስ ክዝክሮም ከለኹ ገለ እታ ጓል እታ ኣብ ገዛኣ እወ። ካብተን ዝፈትወን ተዋሳእት እያ። ከመይ ይስምዓካ ነይሩ ክትሰርሖ ከለኻ? ማለት ምስ ብቐረባ እውን ስለ ትፈልጥ ኣብ ግዜኻ ገለ ንእሽተይ ኣርኪብካሉ ስለ ዝኾንካ ብዛዕባ ርእሶም ብዛዕባ እቶም እሶም እቶም ፈዳይን ዝበሃሉ ክትሰርሕ ከለኻ እንታይ ይስምዓካ ነይሩ? እቲ ምዃን ልክዕ እሱ እቲ ዛዕበናሉ ነገር እዩ። ካልእ ትረፍ ገዛውትና ሕጂ ገዛ ማንዳ ሓበሻ እዩ። ማለት ዞባ ሸውዓተ ሓድሽ ዓዲ ኣባሻውል ማለት እዩ። ሕጂ ገዛውትና እንድሕር ርኢኻያ ሓንቲ ኣንጎሎ ምስ ተጠውኻ ማንም ሰብ ክረኽባካ ኣይክእልን። ወዲእኻ ኣለኻ። ጸላኢ ደፊሩ ይኣትወን እዩ ናብኡ። ኣብኡ የጋጥመና ነይሩ፣ ስርሒት ሰሪሖም ክኸዱ። ካድሙ። ጥይት ባሕ ትብል ትትኮስ ምሽ፣ ሽዑ ንስኻ ውፅእ ትብል ምሽ ወዲቑ ፀንሓካ። እወ። ሽዑ ልብኻ ይጠፍኣካ፣ ምኽንያቱ እቲ ከባቢ እዩ ዝእሰር። ፀንሐ። እወ፣ እቲ ከባቢ እዩ ዝእሰር። ኣገይን ኣብ ከምዚ ከምዚ ከም ዝተፈፂሙ ክብሉና ከለዉ፣ ባንዴራ ኣብ ገለ ንርኢ፣ እታ ተሰቒላ ኣብ ጨርሒ ጨርሕን ባንዴራ ትፀንሓና ነይራ። ናይ ህዝባዊ ግንባር ባንዴራ ትፀንሓና ነይራ። ዝተፈላለየ ነገር ንርኢ ነይርና። ንኣብነት ንእሽተይ ከለኹ ተምሃራይ ራብዓይ ሓምሻይ እንዳተምሃርኩ ከለኹ ግፍዕታት ዝፍፀም፣ እንዳስላሴ መሃር ነይረ። ዕዳጋ ሓሙስ ከነብል በቲ ኣንጎልኡ ዘሎ ባር እንታይ ዝበሃል ቀቲሎሞም ሓዲሮምስ ደም ከየቋረፀ በቲ ባር ሓዝሓዝ እዩ? ላላ፣ ላላ። ንዕዳጋ ሓሙስ ክሰግር ኣባሻውል ፀኒሕካ። ኦኬ፣ ኦኬ። ሽዑ ነኽርያ ክትከይድ ከለኻ ኣብኡ ኣለና እዛ ባር ረሲዐ እያ። ብኣምሆይስ ምስ ተስፋ ኣለም ገራህቱ ነዕልሎ ነይርና። ምስ ወዲ ገራህቱ ሕጂ ወዲ ቤት ትምህርቲ፣ ደቂ ቤት ትምህርቲ ስለ ዝነበርና፣ እሱ ካብ ኣኽርያ መፅእ ነይሩ፣ ኣነ ካብ ገዛ ማንዳ ሓበሻ ብኣ ንሰግር። ሕጂ እቲ ኩሉ ግፍዕታት ትርኢ ኢኻ። ሓውኻ ወፊሩ፣ ዘይምለሰሉ ብስልኪ ተሓኒቑ ዝመፀሉ ገለ ገለ ገለ። ሕጂ እዚ ክሰርሕ ከለኹ ኩሉ ርእሰይ ኣሎ። ኩሉ፣ በዓል ኣደይ ሳዕደያ ዝበሃላ ነይረን ገዛውትና ንሸሪፎ ሓትንኡ፣ ንመሓመድ ሸሪፎ ሓትንኡ ምስ ፋሚልኣ ነጨለባ ዝበሃሉ ነይሮም ኣብቲ እዋንቲ፣ ምስ ፋሚልኣ ወሲዶም ድረሸንዋ። ኣደይ ሳዕደ፣ ኣደይ ስዕዲ ሳዕደ። ሕጂ ከምዝን ካልእን ገለገለ ኣብ ርእስና ኣለና። ሕጂ ክሰርሖ ከለኻ ናይ ብሓቂ ኢኻ ትኣቱ። ልክዕ ነቲ ትረኽቦ ነገር ዋላ ነቲ ጸላኢ እንተኾይኑስ እቲ ጸላኢ ትረኽቦ። ተስፋ ኣለም እኮ ሓወይ፣ ግን ልክዕ ጸላኢ ኮይኑ ዝስምዓኒ ንዓይ። ንዑ ኣብ መጨረሻ ከጥፍኦ ከለኹ ልክዕ ጸላኢ ኮይኑ ዝስምዓኒ። ያ። ምክንያቱ ኣብቲ ናይ ብሓቂ ስለ ትኣቱ። ኣብ ውሽጥና ነበረ ነገር ነው። ዋላ እቲ ካስት እውን ንባዕሉ እቲ ተዋሳኣይ ንፉዕ ተዋሳኣይ እዩ። ግን ኣብቲ ካራክተር ተዋህቦ ሲ፣ እቲ ከዳዕ ምሽ ኣሎ ድብል ኣብቲ ገጹ ስትረኽቦ። ከምዚ ንኣብነት ካብቶም ኣብ ከምኡ ገለ ሲ፣ ወዲ ኸዛ ሲ ክሰርሖ ከሎ ገለ ምሽ ኣሎ። ናይ ብሓቂ ትጸልኦ ገለ። ኣብታ መወዳእታ ኣላ ዝከረኒ ብሲነማ ክንሪኣ ከለና ሲ፣ ተሳልሞ፣ ኣባት ነፍስኻ፣ ኣበ ነፍስኻ ትርስዕ ገለ እያ ትብል። መወዳእታ እንታይ እያ ትብል? እታ ኮድ ክትነግሮ ከለኻ ዝስንብድ። እንታይ ኮይኑ እዩ ዝስንብድ? ኩሉ ግዜ ኣብ ስለያዊ ስራሕ ሓደ ኮድ ወይ ናትካ ሽም ክወሃበካ ከሎ ብጀካ ንስኻን ሓደ ሓላፊኻን እቲ ንዓኻ ዝሃበካ ሰብ ካልእ ኣይፈልጥን። ኦኬ። ስለዚ ንዕኡ ክጽውዖ እንድሕር ክኢሉ መን እዩ ዝጽውዖ መስለካ? እቲ ንዕኡ ሽም ድሃቦ ወይ ኣነ እየ ዝፅዋዕ። ተዲኻኒ? ንዓይ እውን እኮ እቲ እሱ ዝሃቦ ኣይሃበንን። እዋ። ንዓይ ካልእ ሰብ እዩ ክህበኒ፣ ንዑ ካልእ ሰብ እዩ። ኦኬ። ምኽንያቱ ኣይንፋለጥና። ኦኬ። ወላ ኣብቲ ስርሒት ኣብታ ሓማሴን ሆቴል ክንረኸብ ከለና ክልቴና እኮ ኣይንፋለጥን። እታ መጀመርታ ሪኢኻ? እታ ኮድ እያ ተፋልጥ። እታ ኮድ እያ እዋ፣ እዋ፣ ተፋልጠና። እዋ። እንዳወረድካ እሱ ሓቀይ ናይ ቤት ናይ ሓማሴን ሆቴል ሽቓቕ ላዕሊ ድዩ? ኣይ፣ ተጋጊኻ ታሕቲ እዩ። ወዲ ገዛ ኢኻ መስለኒ። ኣይኮንኩን ጋሻ እየ። ኦሪስ፣ ጽቡቕ ኣለኻ። ሴኮ። መደቀሲ ቁፅሪ 10 እየ ዘለኹ። ወዲኣ ካልእ ዋላ ሓንቲ ዘረባ የለን። እዋ። ናብታ ግዜ ተዋህበትና ሳያ፣ እታ ልክዕ እቲ ናይ ስለያ ነገር እሱ እዩ። እዋ። ዊዝ ሰከንድስ እዩ ዝኸይድ። ስለዚ እታ ኮቲኣ ብኻልእ ሰብ ተዋሂባትኒ ኣላ ንዓይ፣ እዋ። ንዑ ብኻልእ ተዋሂባቶ ኣላ። ክፅውዖ እንድሕር ኮይኑ፣ እቲ ዝሃቦ ወይ ኣነ እየ ክፅውዖ። እዋ። ሶ ነብሱ ከዓ ፈልጣ ይኸዲዑ እዩ። እዋ። እንድሕር ከዲዑ ከዓ፣ ሓለንጊ ሰውራ ከዓ እፈልጣ ይነውሕ እዋ፣ ምንባራ። እዋ፣ እዋ። ክጠፍእ ምዃኑ ከዓ እፈልጥ። ስለዚ እሳ ኦሪስ ነብሱ ግንምት ቀሺ፣ ኢልዎ ሽዑ። ቀሺ ካህን መሲልካ ኢኻ ከዓ መፂእ። ናይታ ክዳንሲ እምባዶሮ እየ ዝሰርሕ ነይረ። ኣዎ። ሕጂ፣ ሚካኤለ፣ ቀሺ ሚካኤለ፣ ኣብኡ ዝምህር ኣሎ። ብጣዕሚ እየ ዝፈትዎ። ክንዳይ እዩ ዝኸውን። ሕጂ፣ ከምዚ ምሽ እቲ ክብርታት ዝበሃል ኣሎ። ኣነ ካብ ቀሺ ክወስድ ከለስ ኣነ ይስምዓኒ። እቲ ቀሺ እታ ናይ ብሓቂ ፋእሹም እያ። ሽዑ ግን፣ እቲ ስምዒታት ነበረ፣ ንሰርሖ ነበርና ፊልም። ናይ ህዝቢ እዩ፣ ንህዝቢ ዝመስል። ልክዕ እቲ ህዝቢ ዝዓግበሉን፣ ድኽተሎን ዝፈትዎን እዩ። ምኽንያቱ ኣብ ነፍሲ ወከፍ ገዛ ኳሕኲሑ ዝኣቱ ዝነበረ እዩ። ምኽንያቱ እሱ እዩ። ንሕና ኢና እቲ ፍጻመታት። ሕጂ ከምዚ፣ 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 ከምዚ ምስ በልኮ ኣየበለን። እታ ቆቢዕ፣ እታ፣ ያ፣ እታ ቆቢዕ ኣጽርዩ ሓጺቡ ገለ፣ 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 ገለ ኣምጺለይ እእቱ ተበልኳስ ልክዕ። እሞ ኸዓ ገለ ዓይነት። እዋ። እወ። ሕጂ ዝኾነ ሰብ መቀሽ ደይ ትኸውን ነበርካ ገለ። ኣጸቢቓትልካ። ጣቕዒት እየ ሽዑ ዝዝክር ማለት እዩ። ኣብታ ሰብ ክሳብ ክንደይ ኣብ ሙድ ጸኒሑ ገለ ክቕተል ከሎ ንሱ ብቶም ብሰንኩ ዝቕተሉ፣ ፈዳይን ገለ ኩሉ ክትርኢ ምጸናሕካ መወዳእታ ንሱ ክቕተል ከሎ ዝዝከረኒ ማለት እዩ። ኣብቲ ሲነማ ጭብ ጭብ ገለ ጣቕዒት ገለ ዝነበረ ማለት እዩ። ሕጂ፣ መምህር የማነ ሓጎስ ዳግማይ ህይወት ዝኣክል ዓቢ ታሪኻዊ ፊልም ሰሪሑ፣ ኣብዚ ሰዓት እዚ ብዙሕ ፊልምታትናስ ብታሪኽ ሕመ፣ ብዛንታ፣ እቲ ዛንትኡ ሲ መሳጢ ኣይኮነን ወይ ኣይውክለካን። ገለ ብዙሕ ማለት እዩ፣ ዋላ እቲ ኦድየንስ ዝብሎ ማለት እዩ። ትሰርሕ ኣለኻ ዲኻ? ማለት ከመይ እንዳተሰማዓካ ትሰርሕ ኣለኻ? ብዙሕ ኣይሰራሕኹን። ብዘይ ቀልዓለም ማለት እዩ። እወ፣ ኖ። እወ። ኣነ ናይ ብሓቂ ማለት እቲ ዝተሰማዓኒ ክዛረብ እየ ዝደሊ። እዛ ስደተኛ እየ ዋን ማን ድራማ ክሰርሕ ከለኹ ዓጊበ እየ። ምኽንያቱ ልክዕ እዩ እቲ ህይወት እዩ። ምኽንያቱ እቲ ተዓዛባይና፣ ሓደ መዓልቲ ክዕዘቦ እዩ። ዋላ ሕጂ እንተደይኮነ ሓደ መዓልቲ ክዕዘቦ ምዃኑ እፈልጥ እየ። ምኽንያቱ ህይወት እዩ፣ ህይወተይ፣ ህይወትካ፣ ህይወት ናይ ነፍሲ ወከፍ ስደት ዘሎ ሰብ ማለት እዩ። ስለዚ እሱ ምስራሐይ እንዳዓገብኩ ደስ እንዳበለኒ እየ ሰሪሐ። ገለ ግን ኣሎ፣ ኣሎ። ግን ማለት ክመጽእ ከሎ ግን ርእይቶታት እንዳሃብካ፣ ክዓቢ ምዃኑ እንዳፈለጥካ ገለ ገለ ትሰርሖ። ንኣብነት ምስ ሓጎስ ሱዝኒኖ ኣቤሰሎም ትብል ፊልም ሰሪሐ ኣለኹ። ብጣዕሚ ፈትየያ። ምኽንያቱ እቲ ዛንታ እዚ ቀደም ዝጸሓፎ ዛንታ እዩ። ሴቲን ናይ ኣስመራ እዩ ነይሩ። ተረዲኻኒ? ሕጂ ዋላ እቲ ዛንታ ልክዕ እቲ ንሕና ንብሎ ዛንታታት ኣብቲ ሕብረተሰብ ዝኣቱ ንሱ እዩ። ኣብ ምስ ሕፉጽ ረመጽ ዝብል ሰሪሐ፣ ኣቦ ሰናይት ኮይነ ማለት እዩ። ኣብኣ እውን ብዙሕ ምትዕርራይ ጌርና፣ ከም ማሕበራዊት ዛንታ፣ ደሓን እያ፣ ጽብቕቲ እያ ዝብላ። ብድሕሪኡ ኣብዛ ፈታሕ ሕልመይ ትብል ናይ መርሃዊ ኣፈወርቂ። ናይ መርሃዊ ኣፈወርቂ እያ። ኣብኡ እውን ሰሪሐ ኣለኹ። እታ ዛንታ ሕጂ ይፈትዋ። ንምንታይ ይፈትዋ? ኣብ ማሕበራዊ ህይወት እያ ኣትያትና። ምትሕልላይ። ንኣብነት፣ ኣብ ሓደ እዋን ስታይልካ ተዛሪብካ ነርካ፣ ዋላ እቲ ንዛረቦስ እቲ ሰናይ እቲ ቃላት፣ እቶም ቃላት ሽዑ ነቲ ተግባር ይመርሕዎ እዮም። ኩሉ ግዜ። ፋል እዩ። እወ። እቶም ዋላ ኣብ ስነ ልቦና እኮ እንታይ እዩ? ዝሓሰብካዮ ኢኻ ትስሕብ እኮ እዩ ዝብለና። ስለዚ ኩሉ ግዜ እቶም ዝሓሰብናዮም ይእከቡ እሞ ይኸዱ ማዕበል ፈጥርዎ እዮም። ሽዑ ማዕበል ፈጢሮም ተሰሪሖም ናባኻ እዮም ዝምለሱ። ሕጂ ኩሉ ግዜ ሰናይ ክንሓስብ ከለና ሓደ መዓልቲ ሰናይ ኮይኑ እዩ ክመፀና። ስለዚ ኣብታ ናይ መርሃዊ ኣፈወርቂ ሕጂ ዝሰራሕኽዋ እንታይ ደስ ዝብለኒ፣ ንበዓልቲ ቤቱስ ልዕሊ ህይወቱ እዩ ዝተኽመላ እቲ ጠባይ ኣብኡ ዘሎ። ኣነ ኣይኮንኩን፣ እታ ዛንታ ብሓፈሻ እያ። ሕጂ ኣብኡ ናይ ዩኒቨርሲቲ መምህር ኮይነ እየ ሰሪሐ። ሕጂ ኣብኡ ዘሎ እቲ ተሳትፎ ናይቲ ጠባይ ልክዕ እቲ ንደልዮ ሕብረተሰብ ንሕና እሱ ኮይኑ መፂኒ። ብጣዕሚ ፈትየ እያ። ሶ ኣብዚ ሕጂ ዘሎ ዛንታታት ሲ እንታይ ርእይቶ ኣለካ? ማለተይ ምስቲ ዝነበረ እሞ ዘለና ኸዓ ከመይ ኣሎ ዛንታታትና? ኣነ ክትገልፆ ፀኒሕኻ እንዲኻ፣ ወላ ሓንቲ ክውስኸሉ ይኮንኩ። እንታይ ማለት እየ? ጎዲልና ኣለና፣ ፀቢቕና ጎዲልና። እንድሕር ደኣ ሕብረተሰብ ከምኡ ዝብለና ኮይኑ ንዓና፣ ንሕና ከዓ ምጉዳልና እንድሕር ንፈልጥ ኮይንና፣ ኣነ ንኣብነት፣ ኣነ ዓብየ፣ ኩሉ ርእየ እየ መፅእ፣ ኩሉ ሓሊፈ እየ መፅእ። ሕጂ በዚ ከምዚ ክንተርፍ እንድሕር ኮይንና የለናን። ስለዚ እሲ ይፅሓፉ ፅቡቕ፣ ንፅሓፍ ፅቡቕ፣ ንግበር ፅቡቕ፣ ግን መጀመርታ ካብ ክውንነት ንበገስ። ሓደ ንብሎ ቀፃሉ ኣሎ፣ ጥበብ መስትያት ሕብረተሰብ። ስለዚ ነቲ ህዝቢ እንድሕር ደኣ ናቱ ክንህቦ ክኢልና ኢና እቲ ፅባቐ። ንሕና እኮ እዞም ናይ ቀደም ተዋሳእቲ ካብ ዝገድፎ ነዊሕ ክንሰይ ኣብ ልቢ ሰባት ሰፊረ። ንኣብነት ኣብዚ ክመፅእ ከለኹ መዓት ኣሕዋት፣ መዓት ደቀይ፣ መዓት መዛኑይ ረኺበ። ንኣብነት ኣሌክሳንደር ኣማኑኤል ሓደ ካብ ደቀይ ማለት ዋላ ብኣካል ኣነ ንዑ ዝኾነ ይኹን ነገር ኣይምሃሮ፣ ሞዴል ናቱ ኮይነ ሰሪሐ ኣለኹ። እንታይ ማለት እየ? ንዓይ ኣብ ሲነማ ክሰርሕ ከለኹ ወይ ኣብ መድረክ ክዋሳእ ከለኹ እንድሕር ርኢ ንሱ እቲ ሞዴሉ እየ ኣነ። መምህሩ እየ። ብኣካል ምምሃር ኣይኮነን ኩሉ ግዜ። ስለዚ በዚ እንድሕር እንዳገበርካ መፂኻ ነቲ ናቱ እንድሕር ደኣ ሒዝካሉ እቲ ሰብ ወይ ከዓ እቲ ሕብረተሰብ ንዓኻ ኣይገድፈካን። ኣይገድፈካን እዩ። ኩሉ ግዜ ኣብ ልቡ ኣሎ። ሕጂ እቲ ዛንታ ከነፀብቕ እንዲ ዝድለ ደሎ። መጀመርታ ከነፀብቕ ዘይኮነስ ነቲ ሕብረተሰብና ይምሰል። ሕማቕ ዛንታታት፣ ሕማቕ ባህሪ እኮ ክህልወና ክእል ይስራሕ። ግን ኣብ መጨረሻ እቲ ሕማቕ ዘሎ ደይኮንና ንዕውቶ እንታይ ክመሃር ይኽእል? እቲ ኦዲየንስ፣ ተዓዛቢና እንታይ ክመሃር ይኽእል? ካብቲ ዛንታ ኢና ክንፈልጥ ዘለና። ንኣብነት ሓንቲ ወይ ሓደ ናይ ስድራ ቤቱ ሕጊ ጥሒሱ ዝኸይድ፣ ደይምእዘዝ፣ ምስ ሰብ ክብሪ ደይብሉ፣ ገለመለ፣ ገለመለ ክንሃንፆ ንኽእል ኢና። ወላ ሓንቲ ፀገም የብልና። ዝግበር ደሎ ነገራት ክንሃንፆ ንኽእል ኢና። ግን ኣብ ኣተሃናንፃ ሓይ ንክህልወና ኣለዎ። ዛንታ ክትሃንፆ ከለኻ እቲ ስቶሪ ላይን ናቱ ክትፈልጦ ክትክእል ኣለካ። ኣብኡ ሽዑ እቶም ትልምታት ዝበሃሉ ኣለዉ። ንኣብነት ግርጭት ክጅምር ከሎ ብምንታይ ጀሚሩ? ብኣማኒ ነገር ኣምፃዮ። ሽዑ ኣብ መንጎ እቲ ቀንዲ ጠባይን ኣብ መንጎ እቲ ተፃባኢ ዘሎ፣ ኣብ መንጎ እዞም ዘሎ ክግበር እቲ ንኣብነት ተፃይ ኩሉ ግዜ ኣንፃር እዩ። እቲ ቀንዲ ባህሪ ከዓ ሓቀኛ እዩ። ኣብ መንጎኦም ዘሎ ነገራት ክሕይል እንድሕር ኮይኑ ናይ ብሓቂ ነገራት ሰሪሕካ ሃቦ፣ ኣእማኒ ነገር። ስለዚ እዚ ሰሪሕና እንድሕር ሂብናዮ፣ ዋላ እታ ድራማ እኮ እቲ ባህሪ ምፂናዮ ዘለና እኮ ናይ ስድነት ናይ ሕማቕ ነገር ክኸውን ይኽእል እዩ። ግን ኣብ መጨረሻ እንታይ ክንምህሮ የለና ነቲ ኦዲየንስ? እዚ በዓል ስድነት እቲ ሕማቕ ዝገበረ ክዕወት? ኖ፣ ክቕፃዕ እምበር ኣሎ። ብኸመይ? ብኣእማኒ ነገር። ነዚ ኢና ሕጂ ንሕና ሓይሉ ይምፃእ ንብል። መልእኽቲ ሲ ክፍለጥ ክህልዎስ ኣለዎ። ኣለዎ ስራሕና። ሕጂ መልእኽትኻ ንፁርን ነቲ ኦዲየንስካ ዘዕግብን ክኸውን ኣለዎ። ናፅነት ንስእን ከይንህሉ ከዓ ፈርሕ ኣነ። ናይ ምንታይ ናፅነት? እቶም ደረስቲ ሲ እዚ ተበልናስ እዚ ዶ ብሉና ኮኑ፣ እዚ ተተንከፍናስ ተነቃፊ ዶ ኮነና? ብዙሕ ከምኡ ከምዚ ምሻሉ ሓፁር ኣብ ርእስኻ ትገብር ንክትሰርሕ ከለኻ ሲ፣ ናተይ ርእይቶ እዩ። ተረዲእኒ፣ ተረዲእኒ። ማለት ሲ ድሕር ዋላ ብዛዕባ ሕብረተሰብና እንተበልና ሲ ሱቕ ኢልና ኣብተን ደይጠቕማ ጉዳያት ኢና ዕንክሊል ንብል እምበር፣ ጥልቕ ኢልና ዓበይቲ ዋላ እቶም ኢሹታት ንብሎም እውን ሕጂ ነዚ ሕብረተሰብ ሽግር ኮይኖሞ ዘሎ ወይ ዝውክሉና ንብሎም ሓሳባት እውን ኮይኖም ምፅኦምን ኢና። ሕጂ ሓንሳ ሓንሳብሲ ናፅነት ናይ ምፅሓፍ ድላይና ናይ ምባል እውን ድስኣና ኮይኑስ ይስምዓኒ። ኖ፣ ባዕልና ኢና ንስእኖ ዘለና ማለት እኮ እዩ። ባዕልና ኢና፣ ማንም ሰብ ክኽልክለኒ ይክእልን እዩ ንዓይ። ኣነ ናፅነተይ ተደይ ከሊአ ባዕለይ ማለት እዩ። ንነፍሰይ ኣነ እየ ዝኸልኣ። ንኣብነት ኣነ ክፅሕፎ ዘይደሊ ነገር ክህሉ ይኽእል። ሽም ኣውፅልካ ንኣብነት ሲ ክወፀኒ ምዃነይ ኣሚነ ክሰርሕ እየ። ንኣብነት ኣብ መፅሓፍካ ኣብቲ ሕቡእ ትብል ሓፃር ዛንታ ኣብ ሸያጥ ዕድል ኣብቲ ሕቡእ ትብል ብዛዕባ ኣርት ፅቡቅ ጌርካ ገሊፅካ ኣለኻ። ኣብኡ ዘሎ ጠባይ ልዕሊ 20 ዓመት ንኣርት ዝኸደ እዩ፣ ንስነ ጥበብ። ግን እዚ ኣይውክሎን እዩ ነዚ ህዝቢ፣ እዚ ኣይሰራሕኩን። ስለዚ ኤክስፖዝ ኣይገብሮን እየ፣ ኣየውፅኦን እየ፣ ኣየሕትሞን እየ፣ ከምዚ ኣይገብሮን እየ እንዳበለ ይፅንሕዎ እቲ ጠባይ። ተረዲኻኒ? እቲ ጠባይ ሕጂ ይእሰር ኣሎ ባዕሉ። ተረዲኻኒ? ዋላ ሽዑ ሓደ ዓርኩ ንጋዜጠኛታት ሓቢሩ ሓደ ከምዚ ዝበለ ሰብ ኣሎ ገለ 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 ኢሉ ከም ዘውፅኦ ገይሩ። ሽዑ እሱ እቲ ሰብ እኮ እቲ ጠባይ እኮ ምስ ዓርኩ ተባኢሱ እዩ። ንምንታይ ከም ዝገብር ገለ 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 ኢሉ። ተረኣናዮ ሲ ካብቶም ቤስትስ ኮይኑ ፀኒሕና። ተረዲኻኒ? ሕጂ ናፅነት ንነብስና ባዕልና ኢና ንኸልኣ። ዋ ድሕር ደይ ደለኹ ኣይደለኹም ባዕለይ ይገድፎ ማለት እዩ። ስለዚ ደረስትናስ ተሃክዮም እዮም ከይሓስቡ እምበር። ዓቕሚ ዋላ ዓቕሚ እቲ ተልዕሎ ኢሹ እንታይ ማለት እዩ ዓቕሚ ሕጂ? ጥበብ ደሊ እዩ። መፅናዕቲ እውን ደሊ። እወ ጥበብ ደሊ እዩ። ኣፋታትላ ይደሊ እዩ። ተረዲኻኒ? ሕጂ ናብ ሓንቲ ታእሽሙ መላግቦ እኮ ንእሽተይ ነገር እያ ከዓ ተብላ። ሕጂ ኣብዚኦም እቲ ረቂቕ ስራሕ ክስራሕ ዝግብኦ እምበር ወላ ሓንቲ ሕጂ ኣብዚታት ጎድለና ከይህሉ እየ ዝብል። እንታይ ዓቕምና እየ ዝብል ኣነ። ዓቕምና እምበር ሰብ ኢልና እሞ እንድሕር ደኣ ናቱ ሂበ ደኣ እሞ እንታይ እሞ ኣነ ናቱ ተኮይኑ ናቱ እዩ። ኩሉ ግዜ ከተቕርቦ ከለካ ልብወለድ እዩ። ኣብቲ ልብወለድ ከዓ ኩላትና ኣለና። ክሪሚናልስ ኣለና፣ ለዋሃት ኣለና፣ ሸራሙጥ ኣለና፣ ጥዑያት ኣለና፣ ካልእ ኣለና፣ ገለ ኣለና፣ ብዙሓት ኣለና። ምሽ ሰናይ ንገብር ኣለና፣ ሕማቕ ንገብር ኣለና ማለት እዩ። ምዕሉጋት ኣለና፣ በቃ ኩሉ ኣሎ። ሰራቕ ኩሉ ኣሎ። ምሽ ሰኽራን ኣሎ፣ ጠላም ኣሎ፣ እሙን ሰብ ኣሎ። ስለዚ ምስ ሰራሕናዮ እኮ ኩሉ ነብሱ ክረኽባ እዩ። እዚ ከዓ እቲ ሓይሊ ዘለዎ። ሽዑ እንድሕር ነስተብል ኮይና እኮ ዝስሕበና ስራሕ እንድሕር ረኺብና እንታይ ኢና ንብል? እማ እዚኣስ ልክዕስ ከምዚ ንዓይ ተንከፈኒ ኮይኑ ተሰሚዕኒ ትብል። ሓይሊ ናይ ስራሕ እዩ። እቲ ስራሕ እቲ ዝሰርሐ ሰብ ማዕረ ክንደይ ከም ዝሰርሐ እዩ ዘርእየና ዘለዉ። This is ፅቡቅ። ሕጂ ኣብታ ስደተኛ ቅር ዝበለትኒ ነገር ከዓ ማለት እዩ ክሓት ምናልባት ደራሲ ምልሶ ኸውን። ሓደ ካብቲ ዓበይቲ ፀገማትና ኮይኑ ዝስምዓኒ ብሰዓት እዚ ሂሮ ደይ ምፍጣር፣ ጅግናስ ኣይንፈጥር ኣብቲ ስራሕ። እቲ ንፈጥሮ ሓደ ዝተሸገረ ወይ መሰናኽላት ዘጋጥሞ ካራክተር ንፈጥር እሞ ሽዑ ወይ በጋጣሚ ይፍታሕ እቲ ናቱ ሽግር ወይ ብረድኤት ናይ ካልኦት ሰባት ይፍታሕ። ሕጂ ፀገማቱ ባዕሉ ዝፈትሕ ጅግና ምፍጣርሲ ተሳኢንና ኣሎ። ኣብዛ ስደተኛ ትብል ፊልም ኻ እቲ ስደተኛ እዚ ፈንጢሱስ ኣይወፀን። ልክዕ። ቅር ኢላትኒ። ሕጂ ግን ንምንታይ ከምኡ ኮይና? ናይ ብሓቂ ኢኻ ገሊፅካዮ። ማእከለ ከምኡ ዓይነት እዩ። ማእከለ እቲ ትብሎ ዘለኻ ሰብ እዩ። ኣብ ውዕልና ወይ ከዓ ኣብ ናተይን ናይ ኢሳቅ ኣብርሃምን ኣካይዳ ወይ ከዓ ስምምዕ ግን እዛ ዛንታ ቀፃልነት ዘለዋ ዛንታ ጌና። ምክንያቱ ኣብ ሓደ ስራሕ እኮ እቲ ስንፍና ድዩ ወይ እቲ ሄሮይዝም እቲ ጅግንነት ንብሎ ሞስትሊ እንዳተቃለስካ እንዳተቃለስካ መጨረሻ እዩ ኣብቲ ፊኒሽንግ ዝመፅእ እዩ። ሕጂ ኣብ መጀመርታ ሰብ እቲ ይደክም የብል ገለ ድሓር እንዳተቃለሰ መፅእ። ሕጂ ሳልሳይ ክፋል ከይዳ ኣላ። ኣብ ሳልሳይ ክፋል ሕጂ ቁርብተይ ክትስእ እወ እንዳኸደ ሕጂ ነቲ ኣብ መጨረሻ ግን እቲ እታ ሳልሰይታ ኣይትፈነወትና ኣላ ወይ ኣብኡ ስጋብ 10 ወይ ልዕሊኡ ክትከይድ ብሕልፊ ብሕልፊ ኦዲየንስ እንድሕር ተኸታቲልዋ መወልቲ እንድሕር ረኺብናን ከምኡ ዓይነት ኣካይዳ ክንገብር እቲ ድርሰት ህልው ኮይኑ ኣብ መጨረሻ ግን ከምቲ ትብሎ ዘለኻ ክንፈጥር ኣይ ሆፕ ተስፋ ገብር። ጽቡቕ። ባይዘወይ ተዓዘብትና እዛ ፊልም ክትከታተልዋ በዚ ኣጋጣሚ ክዕድመኩም እደሊ። ንምንታይ ከምኡ ኢለ? ባኒ ስኢንካ ኣለኻ ምባል ንሕብረተሰብ ሲ ባኒ ኣይፈጥረሉን እዩ። ብዙሕ ግዜ ንሪኦ ማለት እዩ፣ እዚ ፊልምታት ብፍላይ ኣብ ስደት ዝስራሕ ፊልም ስራሕ ዘይብሉ እቶም ዋላ ክዕልሉ ከለዉ እዮም ማለት እዩ። ወይ ኣብ እንዳ ሻሂ ኣለዉ ወይ ኣብ ገዝኦም ኣለዉ። ስራሕ ስኢንካ ኣለኻ ዛንታ ኣይኮነን፣ ስራሕ ምፍጣር እዩ እቲ ዛንታ። ሕጂ ሂሮ ክንብል ከለና ግድን ጥይት ትኩስ ማለት ኣይኮነን። ምናልባት ብኸምኡ ስለ ዝዓበና እሱ ጥራይ መስለና ክኸውን ይኽእል፣ ግን ሂሮ ናይ ናብራኻ ምዃን፣ ናይ ገዛእ ርእስኻ ጅግና ምዃን ሲ የለን። ኣነ እንድዒ ምናልባት ናትካ ርእይቶ ከዓ እምበር ከምኡ ይስእን እየ ብዙሕ ግዜ ማለት እየ። ሓቂ እኮ እዩ። ከምኡ እኮ ኢና ንብል ዘለና። ንኣብነት ኣብዚ እንታይ ንብል ኣለና ንሕና? ኣብ ስደት ኣለና ንኣብነት። ሕጂ ሓደ ነገር ንዓይ ዝስማዓኒ ኣሎ፣ ቂር ድብለኒ። ዝተፈላለዩ ዩኒቨርሲቲስ ኣሎ ወይ ኮሌጃት ኣሎ ወይ ወሃብቲ ናይ ቴክኒክ ድዩ ናይ ሞያ ድዩ ገለገለ ትካላት ኣለዋ ኣብዚ። ግን ኣብ ቁፅሪ እንድሕር ርኢና የለውን ኣይኮናን ንብል። እቲ ዝመሃር ኤርትራዊ ኣዝዩ ውሑድ። ዩኒቨርሲታት እንድሕር ርኢና ሶማል ኣዕለቕልቕወን ንርኢ፣ ደቡብ ሱዳን ኣለዎን ካልኦት ካልኦት ኣለዉ። ንሕና መንእሰይና ግን ክመሃር ኣይትርእየን። ተረዲኻኒ? ሶ ናይ ብሓቂ ኢኻ ትገልፆ ዘለኻ። ሶ ኣብ ስራሕና ሲ ነዚ ብዝኾነ መገዲ ዘይመሃር ዘሎ ነናቱ ተኣሽሙ ኣለዎ እንድዩ። ኣብቲ ሓሳብ ወይ ኣብቲ ንሰርሖ ስራሕ ደይመሃር ከይተማሃረ ማለት ሲ ዘይተማሃረ ልክዕ ከምቲ ዘለዎ እንድሕር ኢልና ኣምፂና ኣይሰራሕና። እንታይ ደኣ ነዚ ሰብ እዚ ከመይ ጌርና ከም ዝመሃር ንገብሮ ኢና ክንሰርሕ ዘለና። እዚኣ እኮ እታ ሄሮ ምፍጣር። ስለዚ እቲ ሓይሊ ጥበብ ዝብሎ ዘሎ ከዓ ኣብዚ ክመራሕ ኣለዎ። ከምቲ ዘለዎ ዘይኮና ንብኦ ሲ እቲ ህልው ነገራት እንታይ ኢልና ዓንተ ወይ ኣርቲስት መስትያት እዩ። ስለዚ ወዲቑ እንድሕር ኣሎ እቲ ክንብሎ ዘለና ወዲቑ ኣሎ እሞ ክነተስኦ ፍታሕ ኢና ንደሊ ንሕና። እታ ዓንተ ወይ ዝበልካያ ባኒ ስኢኑ፣ ባኒ ስኢንካ እምባሎ ባኒ ስኢኑ ምሽ? ባኒ ንኸምፅእ እንታይ ፍታሕ ይፍጠር ኢኻ ክትዛተየሉ ዘለካ። ስለዚ ነዚ ኢና ክንሰርሓሉ ዘለና። ዋላ ፍታሕ ከነምፅእ ኢሎም ዝምህሩኻ ሰባት ሲ ብዛዕባ ሽግርካ እዮም ደዕልሉኻ። ሳና ፍልጦ እውን ክኸውን ይኽእል እዩ። ኣነ እንታይ ኩሉ ግዜ እውን እኮ ጋይድ ማለት ሲ ንኣብነት ሕጂ ከተዕልል ከለኻስ ናይ ኩስቶ ኣዕላል ሕጂ ናይ እዛ ማማ ትሬሳ። ማዘር ትሬዛ። ማዘር ትሬዛ። ናይ ማዘር ትሬዛ ሲ ብዛዕባ ኲናት ደው ከነብል ዝብል ሰላማዊ ሰልፊ ሲ ኣይሳተፍን እየ። እሳ ግን እታ ኲናት ደው ከነብል እሳ ንባዕላ ፈታሒት ኣይኮነትን። ሰላም ከነምፅእ ሰላማዊ ሰልፊ ንገብር ኣለና። ምክንያቱ ኩሉ ግዜ እታ ቃል ተውፅኣ ማዕበል ትፈጥር እሞ እሳ እያ እታ ትመልስ። ሕጂ እንታይ ኢና ንብል ዘለና? ዝሓሰብካዮ ኢኻ ትስሕብ። ስለዚ ዋላ እቶም ነውፆም ቃላት ሰናይ ክኾኑ ኣለዎም። ሕጂ እሱ ኢና ክንሰርሖ ንኽእል ከዓ ንሪኤና። ያ፣ ከምዚ መን እዩ ቀዳማይ ንስኻ ዘዕለልካ ኮይና ተሰሚዓትኒ ከማን ሓደ ሰብ ክቐትሎ ደልዩ ጎይዎ ንሓደ ሰብ ኣብ ገረብ ደይቡሲ ንዓ ኣይቀትለካን እየ፣ ንዓ ውረድ ኣይቀትለካን እየ ኢልዎ። ኣየዕለልኳን ኣነ። ንዓ ውረድ ኣጆኻ ኣይቀትለካን እየ ምስ በሎሲ ዘይትቐትለኒ እንተ ኮይንካ ደኣሲ እንታይ ቀትለካንሲ እንታይ ኣድልያ ኢልዎ። በቃ ሪኢኻ? ክምሕረካ እየ። ፖዚቲቭ። ክምሕረካ እየ። ያ፣ ያ። ኤኒወይ፣ ዓንተወይ እውን ጠቒስካለይ ነርካ። ምስ ሃቡንስ እቲ ስክሪፕት ርእየ እየ ክፈትዎ ኣለኒ። ዝኾነ ካራክተር ክገብሮ ዝግብኦ እዩ። ዝኾነ ተዋሳኣይሲ ነቲ ካራክተር፣ ነቲ ዛንታ ክፈትዎ ኣለዎ። ልክዕ፣ ሎሚ ንሪኦ ነገር ግን እንታይ እዩ? ዋላ ክብርኻ ዘጉድል ስራሕ ክነሱ ንገንዘብ ኢልካ ክኣትዉ ተዋሳእትስ ንርኢ። ዋላ እቲ ኦድየንስ ብገለ ደረጃ ሰቒልዎም ዝነበረ ተዋሳእቲ። ወዲ ሻውልስ እንታይ ክብል ሰሚዐ ነይረ ሓደ ግዜ ኣብ ቃለ መጠየቕ፣ እንተኾንካ ደይ ትሰርሕ ኣብዚ ፊልምታት ኢሎሞሲ፣ ኣነስ ካብ ኣብ ሕጂ ብዚ ከምዚ ዝጨማለቕሲ እቲ ናይ ቀደም ክብረይ ኣብ ባንክ እትየስ ካብኡ እንዳወሰድኩ ምንባር ሕሸኒ ክብል ሰሚዐዮ ነይረ። ንስኻ ከም መምህር የማነ ከመይ ኢኻ ኣብዚ ስክሪፕት ክመፀካ ከሎ ከመይ ከ ትሪኦ ኣለኻ? እቲ ማለት ብፍላይ ኣብ ገለ ገለ እንተ ኮይና ኣብዚ ተዋሲኣ ትብለን ወይ ትብሎም ተዋሳእትስ ኣለዎ ማለት እየ። እቲ ስክሪፕትስ ኣየንብብዎን ድዮም ኮይኖም? ሓንሳብ ሓንሳብ እታ ንስኻ ትዋሳኣ ጥራይ ይህቡኻ ድዮም ኮይኖም? እንታይ እዩ? ንምንታይ እዮም ዝኣትውዎ? ኣነ ኣብዚ ሕጂ ዝጠቐስካያ ልክዕ ከምዚ ወዲ ሻውል ኢልዎ ትብሎ ልክዕ ከምኡ ዓይነት መርገፂ ኣለኒ። እንታይ ማለት እየ? ኣንተ ወይ ኣብ ነግረ መገድና እንታይ ጠቒስና ነርና? ኣነ ክሰርሖ ዝደሊ ከንብቦ ኣለኒ መጀመርታ። ሽዑ እቲ ዛንታ ተፈትዮ ክሰርሖ እየ። ኣይፈትኾን ከዓ ይጎድፎ። እዚ እቲ ሓቂ። እንታይ ኢና ኢልና? እስኻ እንተ ደይፈቲኻዮ መን እዩ ክፈትወልካ? እዚኣ እያ እታ ሓንቲ። ካልኣይቲ እዛ ደልዓልካያ ካልኣይቲ ነጥቢ ዝሰርሑ ኣለዉ። ሕጂ ክስቶ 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 ሽም ምጥቃስ ኣየድልን እዩ። ብሓፈሻ ከም ዘለዉ ግን ይፈልጥ እየ። ኣነ ብጣዕሚ ዝስምዓኒ ነገር ነይሩ። ዝፈትዎም፣ ክብሪ ትህቦም ሰባት፣ ኣጸቢቕካ ምሳኻ ዝዓበዩ እሞ ልዕሌኻ ትሪኦም ገለገለ ንፉዓት ገለ ከምኡ ናብራ ድዩ? ኢቨን ክኸውን ይኽእል። ግን እቲ ናብራ ንነብሮ ከዓ ዳርጋ ኩሉ ሓደ እዩ። ኩላትና ሓደ ኢና ንነብር። ማለት እቲ ህይወትና ንፈልጦ ኢና ኣብ ኤርትራ። ስለዚ ኣነስ ከምኡ ኣይብልን። እታ ዓይነት ብዙሕ ንናብራ ዝፈትሕ ገንዘብ ከዓ ኣይኮነን እኮ። ብሓፈሻ ግን ኣሎ። ካልእ ከዓ እንታይ ጸገም ኣላ መስለካ? ደስ ተባሃልኩላ። እቲ ድርሰት መጽእ እሞ፣ ሕጂ እዚኣ ኣላ ስርሓ እያ። እታ ጠባይ ጥራሕ ይህቡ። ሕጂ በዚ ከምዚ ክንደይ ፊልም ኖ ኢለ ኣነ። ምክንያቱ ዛንታ ከንብብ ደሊ ኣነ። ዛንታ ክርኢ። ሽዑ ስጋብ መን ኮይኑ ደኣሉ ዝብል ጸገማት እውን ይመጽእ እዩ። ብሓፈሻ ይኹን ኣይኹን ብዘየገድስ እቲ ክገብሮ ዘለኒ እየ ክዛረብ ኣነ። እንድሕር ክሰርሕ ኮይነ ዛንታ ከንብብ ኣለኒ። ብኸምኡ ኢና መጺና። ከምኡ እዩ ከዓ ክኸውን ዘለዎ። እቲ ዘምጸና ከምኡ እዩ። እቲ ክኸውን ዘለዎ ከዓ እሱ እዩ እቲ ሓቂ። እምበር ብዛዕባ ምንታይ ቀታሊኻ እኮ ክትሰርሕ ትኽእል ኢኻ ጽባሕ። ዘቕትለካ፣ ክብርኻ ዘሙተካ፣ ኣብ ገለ ነገር ብገበን ዘሕትተካ እውን እኮ ክትሰርሕ ትኽእል ኢኻ። እንድሕር ደኣ ንዓኻ ዘውቅስ ነገር ሒዘ፣ ምስ ሓደ ሰብ ምስ ፈተዊኻ ዘባእስ ነገር ሰሪሐ ጽሒፈ፣ እታ ካልእ ሂበ ንዓኻ፣ እታ ካልእ ሓብኣ። ንስኻ ትልፍልፍ፣ እታ ሓንቲ ከዓ ነታ ሓንቲ ህቦ። ደን ሕጂ ገለ ነገር ይግለጽ። ኣብዚ ስጋብ ህይወት ምጥፋእ እውን ክመጽእ ይኽእል እዩ። ብዙሕ ነገራት ክመጽእ ይኽእል እዩ። ስለዚ ንምንታይ ዝጽላእ ዘሎ እዛ ኣነ ክርዳእኒ ይክእል። ነቶም ከምኡ ዘይህቡ ሰባት ዝህቡ ኣለዉ፣ ደስ ዝብለካ። ኣነ እውን ኣብዚ ምስ መጻኹ ዝመጸኒ ስክሪፕት ኣሎ። ምጽእ ምስ በልኩ ነቲ ሰብ ኣዝየ ዘመስግኖ። ስክሪፕት ኣምጺለይ ኣንቢበ ግን ደስ ክጸንሕ እየ ከዕርፍ እየ ኢለ ማለት እዩ። ኦኬ፣ ሕጂ ደስ ኢልኒ። ምሃቡ ንባዕሉ እቲ ክብሪ፣ እቲ ክግበር ዘለዎ እዩ። እቲ ናተይ ውሳነ ከዓ ኣኽቢርለይ ደስ ይብለኒ ማለት እዩ። This is እቲ ክኸውን ዘለዎ ማለት እዩ። ብሓፈሻ እዚ ክኸውን የብሉ ንብል ኣነ። እቲ ክኸውን ዘለዎ እታ ክንብላ ዝወዓልና ማለት እያ። ካልእ ሳልሰይቲ እንታይ ኢልካኒ ነርካ ምጽኣ? እዋ፣ እሱ እዩ። እስኻ እንታይ ይረኣያኻ? እቶም ከምኡ ክገብሩ ማለት ነቲ ስክሪፕት ብዝግባእ ከየንበቡ ወይ ድማ ምስቲ ናቶም ሕጂ ትብል እንዲኻ ማለት እዩ። እቲ ነዊሕ ዓመት ተጓዕዝሉ ሞያ ንሱ እዩ። ዋላ ኣብ ስደት ይምፅኡ ዋላ ገለ እሱ እዩ። ካልእ ሞያ ኣይፈልጡን እዮም፣ ክነብሩ ኣለዎም። ንኩላህና ዝትንክፍ ስለ ዝኾነ፣ ካብ ወፂኻ ክትከይድ ስለ ዘይትኽእል ተኣትዎ ኢኻ። ግን ሳምታይምስ እዚስ ዋላ ዋጋ ዶ ከፊሎም፣ ብኻ ከፊሎምሉ፣ ብኻ ዶ ተሪፋቶም ካብዚኣ ትርከብ ረብሓስ ገለ ትብሎስ ኣሎ ማለት እየ። ምኽንያቱስ እቲ ኦድየንስ ኣብ ገለ ላዕሊ ደረጃ ስቕ ኢልካ ጸኒሑስ ብኢደ ዋኒንካ ምጽዳፍ ማለት እዩ። ግን እቲ ኦድየንስ እውን ተሓታቲ መስለና ኣነ። ከመይ ማለት እዩ ተሓታቲ? ፊልም እንድሕር ወፂኡሲ መን ደራሲ እዩ? መን ዳይሬክተር እዩ ነዚ ፊልም እዚ ሰሪሕዎ? ኣይብሉን እዮም። ማለትሲ እታ ፊልም ክትፅብቕን ከይትፅብቕን ክትዕወትን ከይትዕወትን ተሓታቲ ቀዳማይ ዳይሬክተር እዩ። ሕጂ ኦድየንስና ዝኣፍልጦ የለን። ተዋሳእቲ እዩ ዝርኢ። ድፈልጦ ገጽ ከዓ ደሊ። ሕጂ ገሊኦም ተዋሳእትና ገጾም መሸቀጢ ኮይኑ ደሎ። እቶም ኦድየንስ ከምኡ ስለ ዝኾኑ፣ እቲ ዋና ቻነል ከዓ ከምቲ ዝበልካዮ ከዓ፣ እቲ ዋላቶም ሕጂ ዘለዉ ወነንቲ ቻነል እውን ናይ ቢዝነስ ሰባት እምበር፣ ስለቲ ኣርት፣ ስለቲ ጥበብ ገለ ኣይድያ ብዙሕ ዘይክህልዎም ይኽእል እዩ። ገለ ኣይ ክስቶ እንተጌርካላ እያ እዛ ፊልም ክትረአ ትኽእል። ገለ እውን ኣሎ ማለት እየ። ሕጂ እቲ ኦድየንስና እውን ሲ ሽግር ገይሩ ኣሎ። ኣስተማቓሪ ከምቲ ናይ ቀደም ኣስተማቓሪ ሳሎስ ኣይብልኒ ኣነ። እዚ ቀደም ክዝክር ከለኹ ሲ ኢሳያስ ጸጋይ እዩ፣ ናይ ኢሳያስ ጸጋይ እያ እዛ ፊልም ኢና ንብል እምበር፣ እታ ኣደ ትብል ፊልም ሲ ናይ ነጪ ፍስሃ ጼን እያ እዛ ፊልም እዚኣስ ኣይንብልን ኢና ነርና። ሎሚ ግን ከምኡ ይኮነ እንደሎ እቲ ሽም ንግደፎ፣ ግን ከምኡ እቲ ኦድየንስ እውን ሽግር ዘለዎ መስለኒ። እቶም ጠባያት ጥራሕ እዮም ዝፍለጡ። ያ። ስለዚ መሸቀጢ ኮይኖም ኣለዉ። እሱ ድዩ ክኸውን ድግብኦ?